ዝኸበርኩም ተኸታተልቲ ባህግና ቲቪ፣ እዚ ጆን ሜራ ሾው ኣብ ባህግና ቲቪ እዩ። ዕላልና ከምዚ ትርእይዎ ኣዝዩ መሳጢ፣ ልቦና ዘለዎ፣ ምምልላእ ከኣ ዘለዎ ዕላል እዩ። ስለዚ ምሳና ከም ዘለኹም ርግጸኛ እየ። ጠዊል፣ ካብዞም ኩሎም ዝሃብካዮም ደረፍቲ፣ ደቂ ኣንስትዮ ኮና ኣሕዋትና ደቂ ተባዕትዮ፣ እታ ዝያዳ ስምዒተይ ወይ ክብላ ዝደለኹ ኣውፅያትለይ እያ ወይ ኣውፅኢለይ እዩ፣ ወይ ከዓ ዝያዳ ብሰብ ተሰማዓይ ረኺበ እያ ትብል ኣላ ዶ ደርፊ? ሕጂ እንታይ እዩ እቲ ምስማዕ እቲ ደርፊ ማለት ከምዚ ናይ ላም ነገር እዩ። ከምዚ ናይ ላም ክብለካስ እዋን ርኢኻ ሕለበኒ እንድያ ኢላታ። ሕጂ እቲ ደርፊ ከዓ እንተ እቲ ድወፀሉ እዋን ድዩ፣ እንተ እቲ ዝደረፎ ሰብ ድዩ፣ እንተ እቲ ግጥምን ዜማን ድዩ፣ እንተ ሙዚቃ ድዩ ፅቡቕ ተሰሪሑ፣ ሓደ ካብቲ ሓደ እቲ ምኽንያታት ኣፀቢቐ ይፈልጦን እየ። ማለት ፅቡቕ ዝተሰምዐ ደርፍታት እዩ ዳርጋ እተን ዝሰርሓ ክኾን ሒደት እየን፣ ግን ዝበዝሓስ ዳርጋ ድሓን እየን፣ ካብ ናብ ክበላለፅ ይኽእል ይኸውን። ብዙሕ ግዜ ንዓይ ኮይኑ ዝስምዓኒ ከም ናይ ዳናይት ዝተሰምዐት ደርፊ ደሎ ኮይኑ ይስምዓኒ፣ ከምታ እኽልቲ እየ ትብል። እኽልቲ እየ። እቲ ምኽንያት ግን ኣይፈልጦን እየ። ከም ዝተሰምዐ ጥራይ ትግምት። ማለት እንታይ፣ ሕጂ ብፍላይ መፅናዕቲ ክትገብር ተጀሚርካ ከዓ እዚ ነዚ ንኸውን እቲ ምኽንያት ኢልካ ወይ ልክዕ ወይ ናብ ልክዕ ዝቐረበ ገምጋም ወይ ምኽንያት ክትህብ ትኽእል። ግን ደሓን እየን ኩለን ሲ ፅቡቕ ተሰሚዐን እየን። ያላኻ ናይ ዳንኤል ሞገስ ፅቡቕ ተሰሚዐ እያ። ናይ ዳናይት ከም ዝድበልኩኻ ካብ እኽልቲ ክሳብ ማሙቐይ ትብል ሕጂ ሰሪሕና፣ መንኮን ወይናይ ትብል ሰሪሕና። ናይ ኤደን ከምቲ ዝበልኩኻ፣ ናይ ሰምሃር ተሓሰብካዮ ከዓ ካብ ደርፊ ናብ ዘረባ ናብ ካልእ ገፁ እውን ከይዱ ልክዕ ካብኡ እውን ካብቲ ሕብረተሰብ ዝመፀ እቲ ኣነ ምናልባት ብግጥምን ብዜማን ሰሪሐ ክኸውን ይኽእል እምበር ናይቲ ሕብረተሰብ ክስታይ ማለት እዩ። ሕጂ ኩሉ ሲ ብመስገን ተሓለፍናዮ። ኣብ ካልእ ሓንቲ እታ ከይሓለፈትኒ ከላ፣ ሕጂ እዋን ንኣብነት ኣብቲ ዝሓለፈ ዋላ ዝሓለፈ ዓማውቲ ከምዚ ዘበናዊ ደርፊ ኣሎ፣ እቲ ናይ በዓል ጣኒቆ ዝነበረ ደርፍታት፣ ናይ በዓል የማነ ባርያ ደርፍታት። ኣብዚ እዋን እዚ ሕጂ ዘበናዊ ደርፊ ብዙሕ የለን፣ ኣብ ጓይላ ጥራሕ። ኣብ ጓይላ ንባዕሉ ጥራይ፣ ጓይላ ጥራይ ዘይኮነ፣ ከምዚ ውፁእ ፈጠራ ዘለዎ ደርፊ ውሑድ እዩ ሕጂ ብዘይቀልዓለም። ነቲ ባህላዊ ደርፍታት እንዳሰቋዕኻ ኣብ ድርብ ኣብ ገለመለ ኣሎ። እቲ ግጥሚ ኩሉ ግዜ እንታይ ይበሃል እዩ፣ ፅቡቕ እዩ። ኣብ ገለገለ ኣሎ ባህላዊ ነገራት ዝስኳዓሉ ገለ፣ ግን ውፁእ ደርፊ ዜማ፣ ኣብቲ ዜማ ሲ ዳርጋ ኣይተሰርሐን። ኣብ መወዳእትኡ ኣብ ገለመለ ድርብ ሕጂ ከም ስታይል ኮይኑ ምስ ናይ ጎረቤት ገለ ሓዊስካ። እዚ ሲ እዋኑ ድዩ እቲ ወቕቱ ከምዚ ናይ እዋን ዓፂድ፣ እዋን ቁርፃ እናልካ ተፈላለዩ እሱ ድዩ ናብኡ ሽፍት ገይርዎ? ንዓይ ኮይኑ ዝስማዓኒ ሲ ማለት ብርድኢት እየ ክዛረብ ኣብዚ ልዒልካዮ ዘለኻ ሕቶ ማለት እየ። ብትርእዮን ብትሰምዖን ከም ኩሉ ሰብ። ንዓይ ፐርሰናል ግን ጓይላ እንተበዚሑ ኣይፀልኦን እየ። ኣይትፀልኦን? ኣይፀልኦን እየ። ምኽንያቱ ዝበዝሐ እቲ ናይ ሕብረተሰብ ትግርኛ ሲ ብጓይላ እዩ ዝፃወት። ጓይላ እዩ ኩሉ ነገሩ። ክትሪኦ ከለኻ ሲ ሕፀ ምፃእ፣ መርዓ ምፃእ፣ ዋላ ምህልላ ምፃእ፣ እቲ ከበሮ እኳ የልግስ ይኸውን እምበር እቲ ካይዳ እንተሪኢኻዮ ናይ ጓይላ እዩ። ማርያም ከመስግን፣ ሰብ ከመስግን፣ መርዓዊ ክንእድ ንሓድሕዱ ኣብ ኩሉ ነገር ተሪኢኻዮ ጓይላ እዩ፣ ማእለያ የብሉን። እቲ ግን ልክዕ ጓይላ ኣምሲልና ዶ ንሰርሖ ኣለና? ናይ ጓይላነቱ ዓቂቡ ዶ ይኸይድ ኣሎ? ንመን ኢና ንሰርሖ ዘለና? ይበዝሕ ዶ ኣሎ ኢልካ ክትዛረብ ግን ኣነ ሕጂ መወዳእቱ ከምቲ ኩሉ ሰብ ዝሰማምዓሉ ናብ ዕዳጋ ዝኣንፈተ ኮይኑ እዩ ዝስማዓኒ። ናብ ዕዳጋ ዝኣንፈተ ኮይኑ እዩ ዝስማዓኒ እምበር ኣብ ዝኾነ ኣንጎሎ ንኺድ ክራሩ ሒዙ ናይ ትዝታ ዝሃርም፣ ኣብ ዝኾነ ናይ ጋዕዳ ገዛውቲ ከምቲ ናይ ቀደሙ ንኺድ ክራሩ ዝሃርም፣ ዋጥኡ ዝሃርም፣ ኣብቲ በረኻ ንኺድ ብሻምብቆ ምስ ጥሪቱ ምስ ገለ ኩሉ እኮ ከም ቀደሙ ኣሎ ክትብል ትኽእል ኢኻ። ግን ዝተጠምዘዘ ኮይኑ ስማዓና። ኣነ ናይ ረእዮም እቶም ኩሎም ደርፍታት ብኸመይ ንመን ዝስርሑ ኣለዉ እንድሕር ኣሪእኻ ሕቶ ዘልዕል እውን የብሉን። ንቻነላት ተባሂሎም፣ እተን ቻነላት ከዓ እቲ ኦርደር እንተሪኢኻ ከዓ ከመይ ዝበለ ደርፍታት። ሕጂ እንታይ ዝብል ከምዚ ናይ ዓሚልን ኣፍራይን ዓይነት እቲ እቲ ስራሕ ዝኸውን ዘሎ። እቲ ዝስራሕ ዘሎ ኮይኑ። ግን ኣብ ዋላ ንሕና ንፍለጠሉ ኣብቲ ናይ ማትኣ ግዜያት ናይ ፖሊስ ባንድ ነበረ ኦርኬስትራ፣ ገለ ተሪኢኻዮ ዘመናዊ ደርፍታት ኣሎ። ናባና ቀረባ እዩ እቲ ከምኡ። ዋላ ብቐረባ ናይ የማነ ባርያ፣ ናይ ኣብርሃም ኣፈወርቂ ኢልካ፣ ናይ ጣኒቆ ኢልካ፣ ብድሕሪኡ ናይ ቆርጫጭ ኣሎ ገለ ዝሰርሑ ሲ ኣዝዮም ዘመናውያን። ሕጂ ኣብዚ ግዜ እዚ እቲ ዕዳጋ ድዩ ዝሽገሩ ኮይኖም ወይ ከምኡ ሰማዓይ ዓይነት ሰብ ናብ ሓደ ስለ ዝሽፍት ስለ ዝገበረ እቲ ሰማዓይ ድዩ? ኩሉ ዝበልካዮ ኣይሰኣኖን እዩ። ኩሉ ዝበልካዮ ማለት እዩ። እቲ ምኽንያታት ሲ ኣይሰኣኖን እዩ። ከምኡ ናይ ስታይል ነገር ኮይኑ እዩ ዝስምዓኒ ማለት እየ። ክብለካስ፣ ኩሉ ነገር ተሓሊፉ እዩ። ናይ ዘመናዊ ሙዚቃ ጥራይ ግዜ ተሓሊፉ እዩ። ወረ ሽዑስ ጓይላ ከማን ኣይትረክብ። እንታይ ጓይላ ትረክብ ሽዑ? ዘመናዊ በዚሑ ኢሉ ዝተዛረበ ሰብ እኮ ሽዑ ኣይሰኣንን ይኸውን። ምናልባት ነቲ ግዜ ስለ ዘይንፈልጦ እምበር፣ ኣብ ዝኾነ ስቱድዮ ብምሉእ ደርፍታት ተሰሚዕካዮ ሲ፣ ብምሉኡ ካብቲ ጓይላ ዝበሃል ህርመት ዝወፀ እዩ ብምሉኡ። ጓይላ ዝናፈቐ ሕብረተሰብ ነይሩ ክኸውን ይኽእል። ከምዚ ንሕና ነቲ ዘመናዊ ህርመት ሕጂ ኣበይ ከይዱ ንብሎ ዘለና፣ ጓይላ ኣበይ ከይዱ ዝበለ ሰብ ኣይሰኣንን ነይሩ ክኸውን። ሕጂ መምስ ግዜኡ፣ መምስ ዕዳግኡ፣ ዕዳጋ ዝበሃል ነገር ከዓ ተወሲኽዎ፣ ሕጂ ከምኡ እዩ። ግን እንታይ እዩ እቲ ከምዚ ዝያዳ መጽናዕቲ ጌርካ ክትዛረበሉ ይሓይሽ። ውልቃዊ ተመክሮ፣ ውልቃዊ ትዕዝብቲ ክኸውን ትኽእል። እዚ ኣብ ዝተፈላለየ ናይ ከምዚ ኣጋጣሚታት ክትብሎ ትኽእል። ግን ብዘይ ምኽንያት ዝኸውን ነገር ስለ ዘየለ፣ ብዝኸድካዮ ጅም ይብለካ ሰብ ኣሎ። ቴሌቪዥን ተኸፈትካ ጅም፣ ሞባይል ተኸፈትካ ጅም፣ ኩሉ ነገር ሲ ጅም ኮይኑ። ንሱ እንዲ፣ እቲ ሕጂ እቶም ጽባቐ ኣባና ዘለዉ ጽባቐ ከዓ ከምዚ ክትገድፎም ወይ ከተጓንዮም ስለ ዘይድለይ። ካልእ እንታይ እዩ? ኣብቶም ደርፍታት፣ ንኣብነት ኣብ ዋላ ንሕና፣ ዋላ ኣነ ዝገበርክዎ ጌጋታት ገለ ሓደ ሓደ ግዜ ኣብቲ ፊልምታት፣ ያታዊ ፊልምታት ሒዝካ ወይ ካብ ሓደ ጽንጽዋይ ዝኾነ ነገር ናይ ሕብረተሰብ እዩ ጽንጽዋይ። ኣሎ ትጋገዮ ወይ ብምርሳዕ ወይ ብናይ ኤዲተር ወይ ናይ ደራሲ ወይ ብናይ ዳይሬክተር ኣሎ መበቆል ዋና ከለዎ ትሰጉሮ ሓደ ሓደ ግዜ ከም ጌጋ፣ ኩሉ ሰብ ጌጋ ዝብለካ ጽሒፉ ዝድርሰት እዚ ከምዚ እንዲ ዝብለካ። ኣብቲ ናይ ደርፊ፣ ከምኡ ኣብቶም ባህላውያን ጸወታታት ዝውሰኹ፣ እቲ ደርፊ ብዜማ በቲ ደራፋይ ወይ በቲ ዘያማይ ጥራሕ ይኸይድ። ምናልባት ኣብ ናትካ ክህሉ ኣይክህሉን ብዙሕ ኣየስተውዓልኩን፣ ግን ኣብ ሓደ ሓደ ግዜ ሓራ ኣይትግበረኒ ዳ። ኖ፣ ኖ፣ ዳ ከመይ ገይረ ሓራ ክገብረካ ሒዘካ እንዲ። ግን ኣብ ገሊኡ ናይ ስነ ህዝቢ ወይ ናይ ህዝቢ ኢልካ ትሕውሰሉ ኢኻ እቲ ደርፊ። ከምኡ ትገብር ዶ ንስኻ? እቲ እንታይ ይመስለካ? ማለት ክትሰርሕ ከለኻ ሓደ ኣሰራርሓ እንዳተኸተልካ ኢኻ ትኸይድ። ግጥምን ዜማን ትብል። እቲ ኣቐዲሙ ዝጸንሐ ኣካይዳ ተሪኢኻዮ፣ ንስኻ ዝገጠምካዮ ይኹን፣ ንስኻ ዝዘየምካዮ ይኹን፣ ካብ ናይ ህዝቢ ዝወሰኽካሉ ይኹን፣ ግጥምን ዜማን ምሓር ዕቋ ሚካኤል ኢልካ ትኸይድ። ሕጂ ከምዚ ትብሎ ዘለኻ፣ እቲ መንቋሕቋሕታ እንዳመጸ፣ እቲ ሓሳባት፣ እቲ ሕብረተሰብ ከ፣ እቲ ንመዋእል ጠቂልዎም ዝጸንሐ፣ ኣዋህሊልዎም ዝጸንሐ፣ ኣብ ልቡ፣ ኣብ ኣእምሮኡ ዘጽንሖም ሕብረተሰብ ከ፣ ስም ክወሃብ ኣይግብኦን ድዩ? ናይ ህዝቢ ኢልካ፣ ናይ ሕብረተሰብ ኢልካ፣ እንተተኻኢሉስ ዋላ እውን ናይቶም ዝሃቡኻ፣ ኣብቲ ሕብረተሰብ እውን እኮ ደረስቲ ኣለዉ፣ ዘየምቲ ኣለዉ፣ ገጠምቲ ኣለዉ። ንኣብነት ኣበይ ዘርአ ገብረ ማርያም በዓል ዓዲ ቡስ ተሪኢኻዮ፣ ናቱ ግጥምታት፣ ናቱ ዜማታት ኣለዎ። እዛ ጥዕና፣ እዛ ጥዕና ክትጥዕም በይና፣ ክሓምም ምስ ጀመረ እዩ። ክሓምም ምስ ጀመረ፣ ጥዕና ክትጎድሎ፣ ምርኩስ ክጅምር፣ ዓይኑ ክደኽሞ ምስ ጀመረ፣ እዛ ጥዕና፣ እዛ ጥዕና ክትጥዕም በይና፣ ናቱ ጨፈራ እዩ፣ ናቱ ደርፊ እዩ። ሰብ ከምኡ ገይሩ ዘበርከቶም እዮም ከዓ ድውህለሉ ኣብቲ ሕብረተሰብ። ብውልቂ ዘፍረዮም እንተልዩ እቲ ሕብረተሰብ ክትጠቕሶ፣ ብደረጃ ከባቢ፣ ብደረጃ ዓዲ፣ ብደረጃ ላህጃ እንተልዩ ጽቡቕ እምበር፣ ተው፣ ስሙ ጽቡቕ፣ ኖ፣ ኖ፣ ሕጂ ሓደ ሓደ ግዜ ኣባይ ከዓ ሓደ ግዜ ከምኡ ዓይነት ጌጋ ምስ ፈጠርና ኣብ ድራማ፣ ከምዚ ዘይትገብሩሉ፣ እዚስ ከምዚ እንድዩ ይብሉኻ እሞ፣ ድሓር ትሪኦ። ባዕሉ ግን ጽንጽዋይ ስለ ዝኾነ እቲ ድራማ፣ ሰብ ክርድኦ እዩ። ግን ክርድኦ ጥራይ ዘይኮነ፣ እቲ ናይቲ ሕብረተሰብ ነገር ተወሲኽካሉ ከዓ፣ ንስኻ ኢኻ ዝያዳ ትኸብር። ንኸምኡ ማለት እየ። ካልእ ሓንቲ ጨፈራ፣ ጨፈራስ ንፉዕ ኢኻ ኣብ ጨፈራ። ዋላ ኣብታ ናይ ሓሙስ፣ ካብ ሓሙስ ናብ ሓሙስ ኣብኣ ድያ? ዋላ ኣብ ናይ ዋሊቦ። ኣብ ዋሊቦ ድያ ዘላ? እስኪ ሓንቲ ጨፈራ ዳርጋ ዕላልና ናብ ምውድኡ እዩ። ታስክስክ ደምፂአ። እስከስከስከስ። ሓንቲ ጨፈራ እስከ ስማዓና ጥዕምቲ። ጨፈራ ማለት ኣብ ከመይ ይፅወት? ዋ፣ እታ ማለት ከይነባዕካ እዩ። ንሓደ ሕፅር ኣቢልካ፣ ሕፅር ኣቢልካ። ጨፈራ ናይ ወርሒ ጥሪ ፀወታ እዩ። ወናማት ከምዚ ከማኻ ኮኑ። ምስ ገሊአን ክፃወቱ፣ ምስ ገሊአን ከውካዓክዑ ዝደልዩ ትሕሾ። ይህልዉ እሞ ጓይላ ቁሩብ ፅን ምስ በለ ወይ ወራድ መርዓ እዚ ሕልፎት በለለይ ባ፣ ሕልፎት ክበልዑ ክሰትዩ ኮፍ ምስ በሉ ገሊኦም በትሮም ኣልዒሎም ይጭፍሩ። ይጭፍሩ ማለት እዩ። እንታይ ማለት እያ? ፖዝ ዲኹም ትብልዎ ሕጂ ከምዚ ዕረፍቲ ብገለ መሰጋገሪ ትገብሮ እቶም ዓርኪ ሕልፎት ወይ እቶም ፈለጎ ክሳብ ዝበልዑ ብጥሙያቶም ዝበልዕዎን ዝሰተይዎን ደይብሎም ከለዉ ነተን መርዓቲ ጓይላ ገዲፈን ከይከዳ ምእንቲ፣ ነታ ዓዲ ጓይላ ገዲፉ ከይከይድ ምእንቲ ጨፈራ የልዕሉ። ኣቤት ወይ ክጭፍር ይኽእል እዩ። ኣብ እዋን ቆውዕታት ኣብ ኣብ ጥሪ፣ እዚ ሕጂ ናይ ጥሪ ኣለካ። ናይ ጥሪ እዩ። ቀውዒ እውን ከምዚ ዝበልካዮ ዓፂድ ውዒልካ፣ ጉንኣ ውዒልካ፣ መጓሰስ እውን ክትውዕል ትኽእል፣ እንዳ ሓሙኻ ኣዚዙ ምኻድ እዩ። ገለ ደብዳብ ህድሞ ክትውዕል ትኽእል፣ ሓማውቲ ኢልካ ክትከይድ ትኽእል፣ ምልላይ ዝበሃል እውን መፂኡ ኣሎ፣ ጣቋ ኣሎ ምልላይ፣ መርዓውን መርዓትን ኣብ ካልእ ዓዲ ኮኑ ንስኻ እውን ምልላይ ኢልካ ትኸይድ። ኣብ ከምዚ ኣብ ኩሉ ጨፈራ ትፃወት፣ ምሕሸ እውን ትፃወት ማለት እዩ። ጨፈራን ምሕሸን እንታይ ፍልልዩ? ፍልልዩ 1100 እዩ። ንዓኻ ድኸውን ጥራይ ክበካ። ምሕሸ ድርሰት እዩ። ከምዚ ማሰ፣ ከምዚ መልቀስ ትብሎ ሓደ ሓሳብ ኣልዒልካ ንዝኾነ ሰብ ትንእድ፣ ትነቅፍ፣ ትምልእ፣ ተጓድል፣ ንኸምኡ ኢልካ ምሕሸ እዩ ትብል። ሕጂ ንኣብነት ምሕሸ እዩ ትብል እሞ ሰዶ ይብሉኻ። ሰዶ። ምሕሸ ኢልካ ኣንበሳ ሕሰብ ይብሉኻ። ኩሉ እዩ እቲ መቀባበሊ እውን ካብ ናብ። ምሕሸ ትብል ጸባ ዓጓስ ተብሉኻ። ምሕሸ ትብል ሓያ ምሕሰ ይብሉኻ። ብዙሕ እቲ ካብ ናብ ክትከይድ ከለኻ ማለት እየ። ሕጂ ርኢኹሞ ዶ ዝውራይ መሊኡ ጽራይ ትብል ንኣብነት። ትንእድ ኢኻ ዘለኻ እቶም ገዛሲ ኣኽል ታርፍ ተዳልዮም ከም ዝጸንሑ ምሕሸ ኢልካ ከምኡ ትብል። ዜማ ኣለዎ፣ ዜማ ኣለዎ። እወ። እስከ ሓንቲ እስካ። ርኢኹሞ ዶ ዝውራይ ክጥዕም ጽራይ ትብል ምሕሸ ኢልካ ማለት እዩ። ከምኡ ኢልካ ትደርፍ። ብድሕሪኡ ተደለኻ ናብ ፍረወይኒ ዝብል ጨፈራ ትኸይድ፣ ተደለኻ ናብ ኣቤትዎ ትብል፣ ተደለኻ ናብ ዙርያ ኣውዳማ ትኸይድ፣ ተደለኻ ናብ ጉመየ ለለ ትኸይድ፣ ተደለኻ ናብ ስየማይ ትኸይድ። ሕጂ ንስየማይ፣ ስየማይ፣ ስየማይ። ቀብር ኢለካ፣ በይነይ ደለ። ስየማይ። ንስየማይ፣ ስየማይ። ስየማይ። ንስየማይ፣ ስየማይ፣ ስየማይ። ይቕበል እቲ ሰብ እንጂ ዘይትሕመደላ ብመርዓታ። ስዮማይ። ዘይትሕሰደላ ብሸዊታ። ስዮማይ። ዘይትጥመት ደላ ተጸቢቓ። ስዮማይ። ዘይትሰፊ ደላ ተዓጢቓ። ስዮማይ። ሕጂ ስዮማይ ትብል እቲ ቀንዲ ነገሩ ተሪኢኻዮ ግን ስየ ናይ ማይ ማለት እዩ። እቲ ቃል ዋላ ተሪኢኻዮ። ስየ ናይ ማይ ማለት ኣብ ስየ ኣብ ማይ ዝዓበየ ስየ ተሪኢኻዮ ቁመቱ መልክዑ ጽባቐ ናይ ቆጽሉ ኣብ ላዕሊ። ሕጂ ክትንእድ ተደሊኻ፣ ከተመጉስ ተደሊኻ ኢኻ ትጭፍር። ብዙሕ ማእለያ የብሉን። ኣብቲ መጽሓፍ ግን ከምቲ ዝበልካዮ ስለ ዘሎ ቀሰ ኢልካ ምንባቡ። ጨፈራ በል ሓንቲ። ክጭፍር ኣይኮንኩን ጸኒሐ። እዚ ኖ፣ ኖ፣ ኣየነይቲ ድየ ተጸብየ ጸኒሐ? እዛ ናይ ፍረወይኒ ጨፈራ በል። ፍረወይኒ፣ ፍረወይኒ። ፍረወይኒ። ዋይ ፍረወይኒ። ፍረወይኒ፣ ፍረወይኒ። ዋይ ፍረወይኒ። ፍረወይኒ፣ ፍረወይኒ። ዋይ ፍረወይኒ። ብዘይ ጣይታ ብዘይ ባኒ። ዋይ ፍረወይኒ። ከመይ ኢልኪ ትመጽኒ? ዋይ ፍረወይኒ። ገሻቶ፣ ገሻ ቀንያሲ ጥራሓ ኸኣ መጽያ ናብቲ ናብ ገዛ ማለት። ፍረወይኒ፣ ፍረወይኒ። ዋይ ፍረወይኒ። ፍረወይኒ፣ ፍረወይኒ። ዋይ ፍረወይኒ። መጽእ ኢልኪ ሰዓምኒ። ክራር ግበር። ንእሽተይ ሕጽር ኣቢልካ ክንውድእ ኢና። ዕላልና ናብ እንዳቐረብና ኢና። ሕጽር ሕጽር ኣቢልና ክንገብረን ኢና እዚኣ። እቲ ነገሩ ግን እንታይ እቲ ሰብ ክፈልጦ ምእንቲ ጨፈራ ብጣቕዒት ማለት ዓዲ ብዓዲ ተኣኪብካ እዩ። ሎሚ ሕጂ ክራር እንዳኣተዎ ገለ እምበር እቲ መበቆሉ ተሪኢኸ ኣብኡ ከሎ ብዘይ ብዘይ ክራር እዩ ማለት እዩ። ጨፈራ ሕጂ ተሓወስናሉ ሲ መመቀሪ ከም ናብ ሽሮስ ጠስሚ ዓይነት ማለት እዩ። ክረድኡና እዮም፣ ክረድኡና እዮም። ፍረወይኒ፣ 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 ዋይ ፍረወይኒ፣ ፍረወይኒ፣ ወይ ፍረወይኒ። ኣነ ጎረሮ ንዘረባ ጥራሕ ኢና ዘይ። ፍረወይኒ፣ ፍረወይኒ። ሕጂ ድኻ ኸውን ሰብ፣ ኣቦ ጓል ኣዮ፣ ኣቦ ጓል ከዓ መማረፂ ትፈልጥ ኢኻ። ሕጂ ክገብሮ ዘለዎ እንታይ እዩ? ብዛዕባ ዓቕሙ ዝፀበበ ሰብ ዘይገብሮ የብሉ። ሕጂ ኣደይ ለቱ ኣደይ ዛህራ፣ ኣደይ ለቱ ኣደይ ዛህራ፣ ፍረወይኒ፣ ዕጣን ከርበ ቡን ደክራ፣ ፍረወይኒ፣ ፍረወይኒ፣ ፍረይ ለላ ፍረወይኒ። ኣነ እንዳደለኽዋስ ካልኦት ወሰድዋ እዮም። ሰብ ሃብቲ፣ ሰብ ጤል፣ ሰብ ኣባጊዕ፣ ሰብ ሓሊብ፣ ሰብ ፀባ፣ ሰብ ብራሕ፣ ሰብ ጠስሚ መፅኦም እንዳደለኽዋ ይወስዱለይ ኣለዉ ፍረወይኒ። እሞ እስከ ከይከደት ገለ በላ። እተን ክትጥንቁላ ትኽእላ ጥንቁላ፣ እተን ክትብላ ትኽእላ ኸ እዩ። ሕጂ ዓቕሉ ዝፀበቦ ዝፀንሐ ናይ ቀደም ናይ ሕብረተሰብ እዩ ማለት እዩ። ኦኬ፣ ሕራይ ጠዊል፣ ቁመትካ ሓፂር እዩ፣ ሳጓኻ ነዊሕ እዩ። ጠዊል ከመይ ኢሉ እዩ መፂኡ ሳጓ? ሕጂ ነዊሕ ነይረ ሓፂረ ይብለካ እዩ። ደሓን ደሓን ኢና ቁመትና ግን መብዛሕትኡ ጠዊል ትብሎስ ንነዊሕ ገለ ሰብ እዩ። ከምቲ ዝበልኩኻ እቲ ናይ ቅድም ኣብ ሃይ ስኩል ከለና ብዙም ዝበልኩኻ መተዓበይቲ ናይ ዕድመ ጥራይ ዘይኮኑ ዋላ ናይ ስነ ጥበብ መተዓበይቲ እውን ድራማ ሰሪሕና። ድራማ ሰሪሕናስ ኣብኡ ሕጂ ሓደ ኮሚክ ኮሜድያን፣ ንሱ ደሓን ትፈልጦ ኢኻ ኮሜድያን ስለ ዝኾንካ፣ ሓደ ኮሚክ ማለት ቁሩብ ዝዛረብ ዝበዝሕ ብምንቅስቃስ ዝገልጾ ነቲ ናቱ ዲያሎግ ጌርና ሓደ ሰብ ቁሩብ ከዓ ሕልፍ ሕልፍ ኢሉስ ብቋንቋ ትግረ ዝዛረብን ኣነ ከዓ ቁሩብ ትግረ ስለ ዝፍትን መስተይ ማይ ኣለዋኒ። ነታ ካራክተር ባዕለይ፣ ነቲ ካራክተርስ ባዕለይ ሒዘ። ሕጂ ንሕና ሽዑ ኣብ ሻሙናይ ታሽዓይ 10 ኢና ዘለና፣ ደረጃ ፍልጠትና ረእዮ። ነቲ ስም ሲ ጠዊል ኢልና ሂብናዮ። ሕጂ ጠዊል ማለት ንሕና ከም እብራሂም፣ ከም ሳልሕ፣ ከም መሓመድ ኢና ንሓስቦ ዘለና። ዝኾነ ናይ ምስልምና ስም እዩ ዝመስለና ዘሎ ንዓና በቲ ኣፍልጦና ሽዑ። ቅፅል ኮይኑስ ነዊሕ ማለት እዩ ገለ ካበይ ክንፈልጦ በይን ከነምፅኦ ሽዑ። ሂብናዮ ጠዊል፣ ጠዊል እናተባሃለት ደሓር ነዊሕ፣ ኣንታ ነዊሕ ማለት እባ እዩ። ነዊሕ ማለት እዩ እሞ ክንገድፎ ለጊባ እንድያ እሞ ናበይ ክትተርፍ? ፅቡቕ። ካልእ እንታይ እየ ክብል ደልየ፣ እቲ ተመርዒኻ ኢኻ? ወሊድካ? ዋ፣ ሓሰብካ ኢኻ። ተመርዐ ወሊደ፣ በዓል ኣቦ ክልተ ቆልዐ፣ ሓንቲ ጓልን ሓደ ወድን። ፅቡቕ። ኣነ እኳ ኣብታ እዛ ናይ ዳሕረወይቲ ሲ ጥምቀት መፅአ። እዋ፣ እዋ፣ እዋ። ፅቡቕ፣ የዕብዮም። ኣሜን፣ ኣሜን። ዳርጋ ክዳንና ኣነ እኳ እንድዒ ኣብቲ ቪድዮ ብንፁር ናህና ምዃኑ ተተረዲኡ እምበር ኣነ ከምዚ ማህተማ ጋንዲ ኮይኑ ይስምዓኒ ዘሎ ምስ ዳቪስታይን ገለን። ፅቡቕ ኣለኹ ኣነ ባህላዊ ናህና እዩ። እወ፣ ጀዲድ። እዚ ናትካ ክዳን፣ ትከዳደኑ ኩሉ እቲ ክዳን ናህና እዩ፣ ወላ ሓንቲ ባህልና እዩ። ኣቦታትና እትኸደንዎ እዩ። ግን ዘይረኣኹለን ፍልይቲ ምስ ሓንቲ ናይ ቻይና ዕላል፣ ግን እዘን ገመዳት ገለ መለ ምናልባት ዲዛይነር ገይራቶ ትኸውን ትኽእል። እስኪ ብዛዕባ እዛ ክዳን። ሕጂ ኣብኡ ከሎ እቲ ግዜ ዳ ይርከበካን እዩ ዝኸውን እምበር፣ እዚ ብሊብያ ገይረ ብዓደን ሳርያን ክኽደን ይበሃል ነይሩ ቀደም፣ ኣብ ግዜ ጥልያን ማለት እዩ። ኣያ ጥልያን ደሓን እቶ ሳርያን ከዲንኒ ካብ ዘላቶ፣ ኣያ ጥልያን በዓል ባቶ ናይ በይኑ ገይርዋ ከምሽታቶ ክበሃል ከሎ፣ ሕጂ በቲ ደርፊ ቢልካ እንታይ ከም ተዓንቶ ዝበልናዮ መኽዘን እዩ፣ ሓበሬታ እዩ እቲ ደርፊ። ሕጂ ሳርያን እዚ ካብ ግዜ ጥልያን ጀሚሩ ክንብል ንኽእል ካብዚ ደርፊ ነቒልና ማለት እዩ። ሕጂ ካብ ግዜ ጥልያንን ብድሕሪኡ ዝመፁ ኣጭርቕትን እንተሪኢኻዮም፣ ጥልያን ካብ 1890 በሎ ክሳብ 1941 እንተነይሩ፣ ብድሕሪኡ ዝቐፀለ ግዜ ተሪኢኻዮ፣ ኣብ ዝኾነ ይኹን ስታይ ተሪኢኻ ከዓ ንብረት ዋላ ብደገ ዝመፀካ ንብረት እሞ ኣሎ ኩሉ ክዳን ሓሳብ ኩሉ ልዕሊ 50 ዓመት ገለ ተነይሩ ባህሊ ተባሂሉ ያታ ተባሂሉ ክኣቱ ይኽእል እዩ። ሕጂ ብጥልያን ምምፃእ ናይ ኣቦይ ገረዝግሄር እዩ፣ ሕጂ ናይ መሓመድ እዩ ማለት እዩ። ኣትዩ ናብቲ ባህሊ ወናህና እዩ። ማለት እዩ። ሕጂ እዚ ተኸዲነዮ ዘለኹ ሕጂ ፖሊስተር እዩ። ሕጂ ኣነ ተመርዐ እምበር ዝያዳ ዘይተመርዓዉ ደቂ ተባዕትዮ ክሳብ ሙሉእ ደይኮነ ሓፂር ቁምጣ ጌርካ ብድሕሪኡ እውን ናይ እንግሊዝ ዝበሃል ስረ ኣብ ርእይቱ ግፍሉ ዝበለ ስረ ብርኪ። እወ፣ ኖ፣ ስረ ብርኪ ሓንቲ፣ ስረ እንግሊዝ ዝበሃል ግን በዚ ክልተ ወገኑ ከምዚ ብዕራይ ዝወግኣካ ብቐርኑ ዘለዓለ ዝመስል። ሕጂ እዚ ፖሊስተር እዩ ዝተኸዲነዮ ዘለኹ ማለት እዩ። ቴትሬክስ ዝበሃል ከኣ ኣሎ ካልእ ሰለስተ ኣስማት ዘለዎ ናይ ደቂ ተባዕትዮ ክዳን ነይሩና። ሕጂ ሳርያን ዳርጋ የለን ክትብሎ ትኽእል ኢኻ ኣብዚ ሕጂ ግዜ። እዚ ፖሊስተርን ቴትሬክስን ግን ኣሎ ማለት እዩ። ሕጂ እዚ ትሪኦ ዘለኻ ኳሌታ እዩ። ጎበዝ ተኾይንካ ኣብዚ መላጉም ጌርካ ብዕላማ እያ ትግበር እዚኣ ማለት እዩ። ኣነ ይግበርኩሉን ኣለኹ ገያሻይ ስለ ዘይኮንኩ። ሕጂ በቲ ቀደም ግን ክትገይሽ ከለኻ ነፀላኻ ዕርሽ ኣቢልካ ዓፂፍካ በዚኣ ተእትዋ ከይትወድቕ ነዊሕ መገዲ ክትከይድ ከለኻ ኣብዚኣ ኣቲኻ በዚኣ ለጒምካ ኣይትወድቀካን እያ ማለት እዩ። ነፀላኻ ኣብዚኣ ተሰኪምካ ትኸይድ። መእሰርያ። መእሰርያ። ማዕዶ ዝኾነ ሕጂ ኣይትወድቀካን እያ ማለት እዩ። ትስከመላ ኣይትረስሓካን ወዘልተል እናበለት ክሳብ እዋን ምስ ኣኸለ ለይቲ ነፀላኻሲ ግርማኻን ሰበይትኻን እያ። በቲ ናይ ቀደም ማለት እዩ። ምሳኻ ትውዕል ኣመልኪዓትካ ትውዕል ለይቲ ከዓ ትኽደና ማለት እዩ። ስለዚኣ ንኸምኡ ትኸውን። ኣብዚ እውን ናይ መላጉምን ናይ ገለን ረፂፅካ ከምቲ ዓንተቦ ዝበልኩኻ እንተ ብቡቻ እንተ ብንቶሽ እንተ ብባዶሽ ኣምፂኻ መላጉም ኣብዚ ትሰርዖም ከምቲ ዝበልኩኻ ድሓር ርኹብ ክትከውን ኢኻ ማለት እዩ። ትፋል ትገለን እወ፣ ትፋል፣ እወ። እወ፣ ከምኡ እዩ ማለት እዩ። ዝኳሌታ ክልቲኡ ጥሪ ኮይኑ መርዓ ኮይኑ ክትስዕስዕ ክትከይድ ከለኻ ከዓ ኣብ ፈርፈረን ኣብ በርበረን ክሕግዘካ ምእንቲ ከዓ ፈቲሕካዮ ትፃወት ማለት እዩ። ናይ ገሊኦም ክሳብ ደቂ 12 13 ዝኾኑ መለዘይ ዝበሃል ዝኳሌታ ከምዚ ናተይ ኣብዚ ደው ዝብል ዘይኮነ ዕድመ እውን ይገልፅ እዩ እቲ ክዳን ማለት እዩ። እንድሕር ኣንዊሕኻዮ መለዘይን መንፅህ ናይ ኣፍንጫን እውን ይኸውን ማለት እዩ። ኣብኡ ከሎ እቲ እንታይ ኢኻ ትብሎ ሕጂ ከምኡ እንዳበለ እቲ ኣከዳድናኻ ደረጃ ዕድሜኻ ምርዑው ዲኻ ምርዑው ንእሽቶ ዲኻ ዓቢ ዲኻ ኣይገልፅ። እዚ ኣነ ሕጂ ከይተመርዓኹ ከይመሰልኩ ከለኹ ባህሊ ዝፈልጥ ሰብ ተኾይኑ ግን መሲሉ እንዲ እንተኾይኑ ቀጠልያ ተኸዲኑ ክብለኒ ይኽእል እዩ ማለት እዩ። ከምዚ እዩ እዚ ሳርያን እቲ ሕብሪ ብዙሕ ክኸውን ይኽእል እዩ። ዝበዝሐ ግን ንሕና እንታይ ምስ ሓመድ ምስ ጭቃ ምስ ዓውዲ ስለ ንነብር ናብ ሓመዳዊ ዓይነት እዩ ዝመርፅ እቲ ሕብረተሰብና እቲ ዝበዝሐ። ከምዚ ግርጆ ዓይነት እወ፣ ናብ ከምኡ ገፁ እዩ። ምክንያቱ ርስሓት ክትፃወረሉ መታን። ሕጂ እዚ ፖሊስተር እየ ተኸዲነ ዘለኹ። ከምዚ ናትካ ጀዲድ እጀ ጠባብ ወይ ስረ ብርኪ ኣይተኸደንኩን። ኣነ ከዓ ግድን ንእስ ኮይነ ካባኻ ከዓ። እሞ ብዕድመ ዝበልፀካ። ካልእ ኣብ ቻይና ምስ ከድካ እንታይ ኢልካ እቲ ቻይናዊ ነዚ ገመድ? ብዛዕባ ተን ገመድ ኣይልዓልና። እዚ ዲዛይነር ማለት እታ ዝሰፈየትለይ ኤልሳ ትበሃል ዲዛይነር ኣላ። ንሳ እያ ሰሪሓትላ። እንተ ከምዚ ኢለ ክገይሽ ቁሩብ ኤክስፖዠር ረኺበ ብቻይና በፂሐ ኢለ ክመፅእ ኢለ ናይ ምብራቕ ኣፍሪቃ ናይ ባህሊ ኮንፈረንሰስ ነይሩ። ኣብኡ ሓደ ወርሒ ክልተ ወርሒ ገለ ገይረ መፅየ ማለት እዩ። ንኸምኡ ኢለ እስከ ሓደ ንፕረዘንቴሽን ዝኾነንስ ክዳን ኣዳልውለይ ተባሂልና። ንፍዕቲ እያ ከዓ ክሳብ ክንድዚ ኣይተፀበኽዎን ነይረ፣ ግን ኣፀባቢቓ ባዕላ። እቲ መበቆላዊ ዝበሃል ነገር ግን ኣብዚ ኢታቱ ዝእሰር ማለት እቲ ናይ ቀደም ተሪኸ ኣብዚ ኢቱ ክታብ እዩ ዝኣስር። ፈውሲ ተመን ክኾነ ድዩ ፈውሲ ፅምዋ ክኾነ ድዩ እቲ ትፈልጦ ምስቲ ባህሊ ዝተተሓሓዘ ነገራት ከምኡ እዩ። እዚ ግን ኣፀባቢቓትለይ ባዕላ። እዚ ኳሌታ እዚ ግን ተሪኢኻዮ ኩሉ ግዜ ዋላ እቲ ልክዕ ዝበሃል ናይ ቀደም ስፌት ተሪኢኻዮ ምእንቲ ርስሓት ክትፃወረሉ ወይ እውን ዓይኒ ንክስሕብ ኢሎም እውን ኣብዚ ዝተፈለየ ብውሽጢ በዚ ኳሌታ ይገብሩሉ እዮም ማለት እዩ። እቲ ቻይናዊ እንታይ ኢልካ? ቻይናዊ ዶ ኣይኮነ? ወዲ ፓኪስታን ድዩ ወዲ፣ ኖ፣ ወዲ ማውሪሽየስ እዩ። ድልዱል ወተሃደር እዩ። ቁመንኡን ገለ መሊኡን። ሕጂ ከምዚ ተኸዲነ ዝረኣየንስ ናይ ምንታይ እዩ እዚ ክዳንካ? ናይ ጀነራል ድዩ ናይ ኮሎኔል ድዩ ናይ ምንታይ ደረጃ እዩ ኢልና፣ ኣይ እዚኣ ስቕ ኢልካ ናይ ባህሊ ክዳን እዩ ገለ ኢሉ ክኣምነኒ እውን ኣይከኣልን። ድሕሪ ግዜ ግን ተረዳዲእና መምስ ትርጉሙ እቲ መልጎም ንምንታይ እቲ ገለ እንዳበልኩ ምስ ረዳእኩዎ ባህላዊ ክዳን እምበር ዋላ ተሪኢኻ እውን በዚኣ እኒኣታ ናይ ሓለፍቲ እዛ በዚኣ። እወ፣ እወ። ከምኣ እንተትህልዋ እሞ ይምሰደደካ። እወ፣ ዝያዳ እዚ ናይ ኤርትራ ነገር ምስ ረኣየ ከዓ ከምኡ እቲ ሓሳብ ኣምፅኡ ክገርመካ ንሰለስተ ንኣርባዕተ መዓልትስ ሓደ ኮሎኔል መሲሉ እዩ። ኣብ ኮሎኔል። ኮሎኔል ንቐኒ። ኮሎኔል መዓት። ሕራይ፣ ዝተታሕዘ መደብ ኣሎ ድዩ? ወይ ደርፊ ወይ መፅሓፍ ወይ ገለ? እታ ናይ ፊልሚ ምናልባት ምሳይ ስለ ዝኾነ እታ መደብ ኣብ ጉዕዞ ኣለና፣ ግን ካልእ ብውልቅኻ? ከምቲ ዝበልካዮ ማለት ነዊሕ ግዜ መፅናዕቲ ተጌርካ፣ ውፅኢት ናይቲ መፅናዕቲ ክውሕድ ክበዝሕ ኣይሰኣንን እዩ። መፅሓፍቲ እንተሓመቕኩ ክሳብ ክልተ ሰለስተ መፅሓፍቲ ክሕትም ሓሳብ ኣለኒ። ሰብ ሓስብ እግዚኣብሔር ፍፅም ስለ ዝኾነ። እቲ ናይ ደርፊ ነገር ግን፣ ማለት ናይ ኩሉ ግዜ ስራሕ እዩ። ሕጂ እቲ ካብዚ ዝተዘርግሐ ርኢኻዮ ዳርጋ ናይ ኦሬን እዩ ሕጂ ዘርጊሐ ዘለኹ። ናይ ኦሬን ሳልሕ ከመለኺ ትብል ድሕሪኣ ኣይዘርጋሕኩን ኣለኹ። ኣብ ደገ ዝርከቡ፣ ኣብዚ ዝርከቡ፣ ንሰርሕ ኣለና። ሕጂ ምስ በዓል ሳባ ዓንደማርያም፣ ምስ በዓል ሰምሃር ዮሃንስ ኮይና፣ ንሰርሕ ኣለና። ከምቲ ናይ ኩሉ ግዜ ከዓ ሰብ ርእይቶ ክህብ፣ ሓሳቡ ክህብ፣ ክድግፈና፣ ክምልኣልና ከዓ ላቦ ማለት ይደሊ ኣነ ከም ሰብ። ፅቡቕ፣ ሓሳብካ የስምረልካ። ኣሜን። ሓሳብ። ሕጂ ምስ ደርፊ ስራሕ ዘለካ ትሰርሕ ኣለኻ ናብኡ ማሲ ካብቶም ኣብ ስራሕ ዘለዉ ኢኻ። ረብሓ ገለ ቁሩብ ካብቲ ናይ ፊልም ናይ ድራማ ኣብቲ ደርፊ ዶ ሓይሽ ዋላ እንታይ? ካብ ስም ንላዕሊ ዝርባሕ ዘሎ ኮይኑ ኣይስማዓንን ንዓይ። ማለት ካብ መዓልታዊ ህይወትካ፣ ዝሓልፍ ነገር ኣይኮነን። ምናልባት ንምንባር እንተኾይኑ ኢልካስ፣ እኹል እዩ ክትብል ትኽእል፣ ግን ከም ኣበርክቶ፣ ከም ሞያ ክትሪኦ ከለኻ ልዕሊኡ ዝኸይድ ኮይኑ እዩ ዝስምዓኒ። ግን ዝያዳ ኣብቲ ስነ ጥበብ እንተሃሊኻ ስምዒትካ ናይ ምግላፅ፣ ባይታ እንተረኺብካ ልዕሊኡ ረብሓ ዘሎ ኮይኑ ይስምዓኒ። ኣብ መወዳእታ ትብሎ ወይ ከተመስግኖ ትደሊ፣ ባይ ዘ ወይ ፅቡቕ ኢና፣ ፃንሖት ጌርና። ኣብ መወዳእታ እስኪ ክጥቀሱ ዝግብኦም ዝሓገዙኻ ኮኑ ዋላ ኣብቲ ናይ ጋዜጣ ዝነበረ ብሓፈሻ ክትብሎም መወዳእታ፣ ናይ መወዳእታ ዕድል ክህበካ። መጀመርታ ማለትሲ ቁንጣሮ ይሰኣኖን ኢልኩም ከም ስለ ዝሓሰብኩም ንዓኹም ከመስግን ይደሊ ማለት እዩ። ብድሕሪኡ፣ መጠንቲ ዝደልዮ ዝኾነ ነገር ኣይሰራሕኹን ኣለኹ ክብል እኽእል እየ። ከም ዝኾነ፣ ከፍሪ ዝደሊ መንእሰይ ወይ ከፍሪ ዝደሊ ዜጋ ማለት እዩ። ዝያዳ ዝሰርሕ እንተዝኸውን፣ ዝያዳ እዚ ኣፍርየ እንተዝኸውን ሲ ኣብ ከመይ ደረጃ በፂሐ ምሃለኹ ዝብል ሓሳብ እውን ይመፀኒ ማለት እዩ። ግን ነቲ ተፍርዮ፣ ነቲ ውሑድ ክንዲ ብዙሕ፣ ነቲ ቀጢን ክንዲ ሓፊስ፣ ከምኡ ገይሩ ዝርእየልካ ሕብረተሰብ፣ ክትረክብ ከዓ ፅቡቕ ነገር እዩ። ስለዚ ንኩሉ እቲ ምስጋን ዝበልካዮ ነቲ ክትገጥም ክትዝይን ዝሕግዘካ፣ ነቲ ኣብ ሞባይሉ፣ ኣብ ላፕቶፑ፣ ኣብ ኩሉ ነገር ገይሩ ፍርያትካ ዘስተማቕረልካ፣ ኣብ ከምዚ ሰኒፍካ ኣለኻ፣ ኣብ ከምዚ ንኩሉ ከመስግን ይደሊ ማለት እዩ። ብሓፈሻ ብፍላይ ከዓ፣ ነቲ ናይ መፅናዕቲ ነገር፣ ነቲ ናይ ምዝያም ነገር ዝያዳ ክፀቕጠሉ ዝገበሩ በዓል መኮነን ኪዳነ ሻባይ፣ ኣቶ ሰሎሞን ፀሃየ፣ መሓመድ ሰዒድ ዑስማን፣ ብምሉኦም ከምቲ ዝበልኩ ካብቲ ጉጅለ ካብ ምንኣስካ ክሳብ ምዕባይካ ዝነበሩ ጉጅለ ባህሊ ፋርስ፣ ኩለን ጉጅለታት ናይ ሃማመተ፣ ናይ ዞባታት ጉጅለታት ባህሊ ማለት መወዳድርትኻ ገለ እንዳልካ ንክትዓቢ ስለ ዝሕግዝ ነዚ ኩሉ፣ ከመስግን ይደሊ ማለት እዩ። ኣብቲ ናይ ፅሑፍ ዓለም እንተሪኢኻዮ፣ ክትፅሕፍ ትኽእል ኢኻ። ቁም ነገር ኣለዎ፣ ማይ ኣለዎ እዚ ትሕዝቶኻ ኢሎም ንክፅሕፍ ዝሓገዙኒ ኤርምያስ ሰሎሞን፣ ኤርምያስ ገብረልኡል፣ ዘርእሰናይ ዓንደብርሃን፣ መኮነን ኪዳነ፣ ኣቶ ሰሎሞን ፀሃየ፣ ከምኡ እውን ዋና ኣሰናዳኢ ናይ ጋዜጣ ሓዳስ ኤርትራ ዝነበረ፣ ኣብቲ ኣነ ዝፅሕፈሉ ዝነበርኩ ግዜ ዝጀመረኒ እውን ማለት እዩ፣ ኣቶ ሳምሶም ሃይለ፣ ጋዜጠኛ ሳምሶም ሃይለ ከመስግኖ ይደሊ። ንኩሎም ሓፂሩ ኣመስግንካ፣ ከተመስግኖ ዝግባኣካ ሰብ ስሙ ውዳእ ኣይኮነን፣ ግን ኣብ ነፍሲ ወከፍ ስጉምትኻ፣ ኣብ ነፍሲ ወከፍ ኣበርክቶኻ፣ ኣበርክቶይ፣ ኢድ ንዝሓወሰ ሰብ ብጣዕሚ ከመስግን ዝደሊ። ስድራ ቤተይ እውን ዋላ ኣብቲ ናይ መጀመርታ ኣብቲ ግዜ ናይ ትምህርቲ ናይ ገለ ሽዑ ጸቕጢ ነብር ኸውን እዩ። ብድሕሪኡ ግን ከም ሞያ ሒዘ ክቕጽል ስለ ዝሓገዙኒ እውን ንእግረ መገደይ ከመስግን ይደሊ ማለት እዩ። ንበዓልቲ ቤተይ ወይዘሮ ስኒት ስምኦን እውን ብልቢ ከመስግና ይደሊ። ምኽንያቱ ግዜ እዩ ዘድልየ ነቲ ስራሕ። ሕጂ ግዜ ዝደሊ ተኮይኑ ከዓ ናይ ክንደይ ሰባት ግዜ ኢኻ ናብኡ ተውዕሎ ማለት እዩ። ስለዚ ርዱእ ነገር እዩ። ግዜ ሂቡ ስራሕኻ ንክትቅፅል ንዘብለካ ሰብ ምስጋና ይግብኦ እዩ። ንእግረ መገደይ እውን ከመስግና ይደሊ። ንብድሕሪ ሕጂ እውን ብድሕሪ ሕጂ ንዝገብሮ ስራሕቲ ኩሉ ሰብ እቲ ኩሉ ግዜ ዝገብሮ ርእይትኡ ሓሳቡ ከበርክት በዚ ኣጋጣሚ ክላቦ ይደሊ ማለት እዩ። ጠዊል፣ ጽቡቕ ብሓንሳብ ጽቡቕ ጻንሖት እዩ። ስነ ጥበባዊ ንኩሉ ዝኣኽለኒ ዝፈተሽና ኮይኑ ይስማዓኒ። ስለዚ ብስመይ ብስም ተዓዘብቲ ኣዝየ እየ ዘመስግነካ። ከምዚ ኢልካ ግዜኻ ሂብካ ብንግሁ ካብ ገዛ ጸዊዕና ከምዚ ኢልካ ምሳና ክትጸንሕ ንኩሎም ተዓዘብትኻ እቲ ዝነበረካ ውሽጥኻ ከተካፍል ስለ ዝኸኣልካ ብስመይ ብስም ተዓዘብቲ ብስም ባህግና ቲቪ ኣዝየ እየ ዘመስግነካ። ክብረት ይሃበለይ። Thank you። ኣነ እውን። ዝኸበርኩም ተኸታተልቲ ባህግና ቲቪ፣ እዚ ምሳኹም ዝጸንሐ መደብ ጆን ሜራ ሾው ኣብ ባህግና ቲቪ እዩ። ብዙሕ መደባት ሒዝና ኣለና። እዚ ናይ ሎማዓንቲ መደብ ዝሓዝናዮ ምስ ገጣሚ፣ ዘያሚ፣ ጸሓፊ፣ ኣብ ባህሊ ያታ ወግዕታት ዝግደስ ስነ ጥበባዊ መሓሪ ዕቑባ ሚካኤል ጠዊል ኢና ጸኒሕና። ስለዚ ተኸታቲልኩምና ጽቡቕ ትምህርቲ ወይ ከዓ ጽቡቕ ሓሳባት፣ ሰሓቕ፣ ገለ ኩሉ ረኺብኩም ንኽትኮኑ ተስፋ ገብር። ንስኻትኩም ድማ ላይክ፣ ኮመንት፣ ሼር ኤንድ ሳብስክራይብ ኣይትሕመቑ ኢኹም። ምኽንያቱ ኩሉ ስነ ጥበብ ብዘይ ተሳትፎ ናይ ሕብረተሰብ፣ ተሳትፎ ናይ ኩሉ ስለ ዘይዓቢ፣ ንስኻትኩም ካብዚ ከይትፍለዩና ተስፋ ንገብር። ኣነ ካብ ካልእ ብኻልእ ኣጋጣሚ ክመፀኩም እየ። ሰናይ ቅነ።